ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ሎሚ እውን ንኹልና ትጠቕመና ኣርእስቲ ሒዘ ቀሪበ ኣለኹ። ናይ ሎሚ ኣርእስቲ ትምህርትና ብኸመይ ሓያላት ሰባት ንኸውን፣ ብኸመይ ሓያል ሰብ ትኸውን እያ ትብል። መቸም ኣብዚ ግዜ እዚ ሓያል እንተዘይኮይንካ ዝስገር ግዜ እውን ከም ዘይኮነ ድሮ ኩልና በፂሕናዮ ዘለና እዩ። ዝጉንፀናን ዘዳኽመናን ዘሰክፈናን ዘሕርቐናስ ኣይንስእን ኢና። ስለዚ ልዕሊ ማንም ግዜ ሜንታል ታፍነስ ዝበሃል ኣገዳሲ እዩ ዝኸውን። ሓንጎልና እንተስተውዒልናሉ ኣብ ሓደ ኣጋጣሚ እንድሕሪ ከይድና ሓደ ሰለስተ ሰባት ፅቡቕ ነገር ኮምፕሊመንት ወይ ፅቡቕ ናእዳ እንድሕሪ ሂቦምና፣ ሓደ ሰብ ግን ብርቱዕ ነቐፌታ ወይ ኖርማል ነቐፌታ እንተገይርልና፣ ሓንጎልና ቀልጢፉ ኣበይ ግዜ ፎከስ ክገብር? ኣብቲ ነቐፌታ ዝሃበና፣ ኣብቲ ዝነቐፈና ሰብ። ሕጂ እንታይ ማለት እዩ? ዋላ ኣብ ፌስቡክ እንተኣቲኹም ብዙሕ ዘሐጉስ ዜና ክትርእዩ ትፀንሑ ምሽ? ሕማቕ ዜና ምስ መፃኻ ግን ንሱ ዝያዳ ንዑ ሼር ክገብር ይመርፅ ሰብ መብዛሕትኡ ግዜ። ሓንጎልና ንኔጌቲቭ ኣሉታዊ ዝኾነ ተሓሳስባ ማግኔት ኣለዎ ናብኡ ዘኽይድ። እዚ ከዓ ብሬን ናትና ኢንጂነር ኩሉ ግዜ ክከላኸለልና ስለ ዘለዎ ነቶም ኔጌቲቭ ነገር ዝያዳ ኣቓልቦ እዩ ዝህቦም። ነቐፌታታት ገለገለ ኩሉ ግዜ ቀልጢፉ እዩ ፒክ ዝገብሮም። እንታይ የድሊ እዚ? ሓንጎልና ሪዋየር ክንገብረ ኣለና፣ ክንጥንቀቐሉ ክንክእል ኣለና። ኩሉ ግዜ ናብ ፅቡቕ ነገር ክኸይድ ከም ዘለዎ፣ ካብቲ ብዙሕ ዘጨንቐና ብዙሕ ዘስቆርቁረና ነገራት እንተሎ እውን ፅቡቕ ነገር ኣብ ህይወትና ስለ ዘየለ ኣይኮነን። ነቶም ኔጌቲቭ ኣጉሊሕና ስለ ንርኢ ጥራይ፣ እታ ማይክሮስኮፕ ናትና ሲ ኣጉሊሓ ነቲ ክፉእ ጥራይ ተርእየና። ስለዚ ከመይ ጌርና ሓንጎልና ትሬን ንገብሮ፣ ፅቡቕ ነገራት ክርኢ፣ ፅቡቕ ከም ዘሎ እቲ ህይወት ፅቡቕ ነገራት ንኽፈልጥ ናብኡ ዘተኮረ እዩ ትምህርቲ እሞ ቀጥታ ናብ ትምህርቲ። እምበኣር ናይ ሎሚ ኣርእስቲ ትምህርትና how to develop mental toughness፣ ከመይ ጌርና ሓደ ሓያልን ተፃዋርን ኣተሓሳስባን ሓንጎልን ነማዕብል፣ ከመይ ጌርና ብቀሊል ነገር ዘይንስበር፣ ዘይንወድቕ፣ ዘይንጭነቕ ንኸውን። ታፍ ማለት ሓያል ተፃዋሪ ሰብ ማለት እዩ። ስለዚ ብኸመይ ከምኡ ዓይነት ባህሪ ነማዕብል? ሓያል ሰብ ክበሃል ከሎ መቸም ብጉልበት ጥራይ ኣይኮነን፣ በተሓሳስባ ሓያል እውን ከም ዘሎ ክንፈልጥ ክንክእል ኣለና። ቀዳማይ ኩሉ ግዜ ክንፈልጦ ዘለና ሜንታል ታፍነስ ካበይ ይመፅእ? ካብቲ ኣተሓሳስባ ናትና፣ ካብቲ ፊሎዞፊ ናይ ህይወት ናትና። እንታይ እዩ ሕጂ እዚ? Nothing is permanent። እዚኣ ክትርዳእና ክትክእል ኣለዎ። ኣብ ህይወት ሲ ንዘለኣለም ዝነብር ቀዋሚ ነገር የለን። ኩሉ ዘጋጥመና ሲ ግዜኡ ሒዙ ክሓልፍ እዩ። እዚስ ኩሉ ግዜ ኣጋጢሙና ኣሎ እኮ፣ ግን ኣይነስተውዕለሉን ኮይና ፀገም። ነገራት ሕማቕ ብዙሕ ግዜ የጋጥሙና እዮም። ሰባት ይብድሉና እዮም፣ ገለ የጋጥመና፣ ገለ የጋጥመና፣ ተነቒፍና ኢና፣ ተፀሪፍና ኢና እኮ። ግን ሓሊፉ፣ ምስ ሓለፈ ግን ንርስዖ ኮይና ፀገም። ከምኡ ዓይነት ከጋጥመና ከሎ ከም ብሓድሽ ጨምለቕለቕ ንብል ማለት እዩ። ስለዚ we have to remember always nothing is permanent። ቀዋሚ ኮይኑ ዝነብር የለን፣ ኩሉ ግዜኡ ሒዙ ይሓልፍ እዩ። The best secret about life is it goes on። እቲ ዝበለፀ ክፋል ናይ ህይወት ይሓልፍ ምዃኑ እዩ። ኩሉ ይሓልፍ፣ ሕማቑ ይሓልፍ፣ ፅቡቕ እንኮላይ ይሓልፍ፣ ክነስተውዕል ክንክእል ኣለና። ስለዚ ከም ዝሓልፍ ተፈሊጥካ ክሳብ ኣመና ዘቋስል ነገር ኣብኡ ዘመላልስ ነገር የብልካ። ክሓልፍ እዩ መድረኹ ሒዙ፣ እዚ ክትኣምን ኣለካ። ካልኣይ believe that there is a reason why it happened። ኩሉ ግዜ ሓደ ነገር ከቢድ ነገር ከጋጥም ከሎ ምኽንያት ኣለዎ ኢልና ክንኣምን ክንክእል ኣለና። Otherwise መወዳእታ ናይ ዓለም ኮይኑ፣ መወዳእታ ናይ ህይወትና ኮይኑ ክስምዓና ይኽእል እዩ። ከበድቲ ነገራት ከጋጥሙ ከሎ ምናልባት እዚ እውን ሲ ምኽንያት ኣለዎ ዘጋጠመ፣ ምናልባት ካብዚ ሰናይ ነገር እውን ክመፅእ ይኽእል እዩ ዝብል እምነት እንተለና ኮይኑ ነቲ ዘሎ ነገር ንኽንሰግሮ ይሕግዘና። እታ ሕቶ ኣብኡ ክንሓታ ዘለና ነብስና ask what lesson can I learn from this? ካብዚ ኣጋጢማ ዘላ ክስተት፣ ፀገም፣ ኩሉ ነገር ሲ እንታይ ክመሃር ስለ ዝተደልየ እዩ? እንታይ ክመሃረሉ ይኽእል? ብኸመይ ክዓብየሉ ይኽእል? እንታይ ዓይነት ተፃዋርነት ወይ ሓይሊ ክመሃር ስለ ዘለኒ እዩ ዘጋጢም ዘሎ? ካብዚስ እንታይ ክመሃር ከይበልና ክንሓልፍ የብልና። ካብ ዘጋጠመና ነገር ሕማቕ ካብዚ እንታይ ክመሃር ይኽእል ከይድገም ወይ ድሕሪ ሕጂ እንተጋጢሙ ንኽምክቶ ተዳልየ ንኽፀንሕ። And እታ ምኽሪ ናይ ለባማት always try to focus on the positive aspect of it። ብዘየገድስ ክንዲ ምንታይ ከቢድ እዩ ተጋጢሙ ዘሎ፣ ኩሉ ግዜ ኣወንታዊ ጉዳይ፣ ኣወንታዊ ነገር ካብኡ እውን ክንደሊ ክንክእል ኣለና። ኣወንታዊ ጠመተ ክህልወና ክኽእል ኣለዎ። This is number one። ቁፅሪ 2፣ good things are coming። ፅቡቕ ነገራት እውን ይመፁ ኣለዉ። ኣብ ሕማቕ ኣለና፣ ፅቡቕ እውን ይመፀና ኣሎ። ጠጠው ክንብል የብልናን ኣብቲ ሕማቕ። Check the season of life። ህይወት ነስተውዕለላ። ምንባር ነስተውዕለላ። ሓጋይ ብእንታይ ኢና ንብሎ? ፅድያ ዲና ንብሎ? ቀውዒ ብሓጋይ፣ ክረምቲ ብቀውዒ ይትካእ። ስለዚ ኩሉ ግዜ seasons of life ይቀያየሩ እዮም። ድሕሪ ስፕሪንግ ዝብሎ ወይ ድሕሪ ፅድያ ክረምቲ ክመፅእ ምዃኑ ሲ ዝጠራጠር ሓረስታይ የለን። ሓደ ሓደ ግዜ ግን እቲ ፅድያ ወይ እቲ ቀውዒ ክነውሕ ይኽእል እዩ፣ ወይ እቲ ሓጋይ ክነውሕ ይኽእል እዩ፣ ወይ እቲ ክረምቲ ክሓፅር ይኽእል እዩ። ኮይኑ ተሪፉ ግን እቲ እውን ክመፅእ ምዃኑ ርግፀኛ ክትከውን ኣለካ። ኣብ ዝሓለፈ ክንደይ ዓመታት it was always the same፣ ከምኡ እዩ ነይሩ። ስለዚ ኣብ ህይወት ድማ ከምኡ good things follow bad things, bad things follow good things። So ኩሉ ግዜ ሳይክል እዩ። ፅቡቕ ነገር ሕማቕ ነገር የጋጥም፣ ፅቡቕ የጋጥም፣ ሕማቕ የጋጥም። That's a cycle። ስለዚ ኣብ ሕማቕ እንተለና ፅቡቕ ይመፅእ ከም ዘሎ ክርዳኣና ክኽእል ኣለዎ። ሕቶ ክንፅበዮ ክንክእል ኣለና፣ ናብኡ ክንጥምት ክንክእል ኣለና። ነቲ ዝመፅእ ዘሎ ፅቡቕ ግን ከይንቕበሎ ንኽእል ኢና ንሕና። ክንዓፅዎ ንኽእል ኢና ማዕፆና። ስለዚ እቲ ሓጋይ ክመፅእ ከሎ ካብ ፅድያ ናብ ክረምቲ ክንኣቱ ከለና ንክረምቲ ገዛና ዓፂና ክንዓፅዎ ንኽእል ኢና፣ ከይንጥቀመሉ ንኽእል ኢና። ስለዚ ክረምቲ ከም ዝመፅእ ፈሊጥና ክንቅረብ ክንክእል ኣለና። So we often think this time it is different። ኩሉ ግዜ ሽግር ምስ ኣጋጠመና እዋይ እዚስ ንበይኑ እዩ፣ ከምዚስ ኣይተራእየን፣ ናይ ሎምስ ንበይኑ እዩ ኢና ንብል። ኩሉ ግዜ እቲ ሕጂ ዘሎ ካብቲ ቅድሚ ሕጂ ዝነበሩ ዝተፈልየን ንበይኑ ምዃኑን፣ እቲ ሓቂ ግን እዚ እውን ዝተፈልየ ኣይኮነን። It's just like the past። ናይ ሎሚ መግዛእቲ እውን ዝተፈልየ እዩ ትብል ቃል ብዙሕ ግዜ ንጥቀመላ። ናይ ሎሚ ዘሎ ስርዓት ኣብ ኤርትራ ዝተፈልየ እዩ ካብ ዝሓለፉ። No፣ ከምኦም እዩ። It's exactly the same። ቁሩብ ካራክተሪስቲክስ ባህርታት ናቱ ካብቶም ካልኦት ይፍለ፣ but it's the same። ችግር ከጋጥመና ከሎ ኩሉ ግዜ ናይ ሕጂስ ፍሉይ እዩ፣ እዚስ ኣይከኣልን እዩ። No፣ ይከኣል እዩ። It's always ቁሩብ ባህርያት እዩ ዝቕይር እምበር ዝድገም ነገር እዩ። So it's just like the past and the bad followed by good። ከምቲ ዝሓለፈ ሕማቕ ባህሪ ስለ ዝቐየረ እምበር ከምኡ እዩ፣ እቲ ሕማቕ ድማ ብፅቡቕ ክትካእ ምዃኑ ክርድኣና ክኽእል ኣለዎ። Think of the good things coming during the difficult times። ስለዚ ኣብቲ እዋን ሕማቕ ግዜ ገለ ክፋል ናይ ኣእምሮና ነቲ ዝመፅእ ዘሎ ፅቡቕ እናረኣየ ክሕጎስ ክቀራረብ ክኽእል ኣለዎ። ነቲ ዝመፅእ ዘሎ እምበኣር እዚ ሕማቕ እዚ ንፅቡቕ ንሰናይ ግዜ መቀራረቢ ይቀራረብ ከም ዘሎ ፈሊጥና ንዕኡ ዝኸውን መድረኽ እውን ክህልወና ክኽእል ኣለዎ። ከምዚ ዝብል እምነት እውን ክህልወና ኣገዳሲ እዩ። Otherwise ተስፋ ንኽንቆርፅ ብቐሊሉን ህይወትና ንኽንስሕትን ስለ ንኽእል ማለት እዩ። ቁፅሪ 3 mental toughness ወይ ኣተሓሳስባና ኣወንታዊ ኣተሓሳስባ ዝበሃል እንታይ እዩ? You're loved። እዚኣ ክትርዳእና ከሎ ንሕና ዝተፈቐርና ፍቁራት ፍጥረት ኢና። ብመን? ምናልባት ሰባት ኣብ ከባቢኻ ዘለዉ ፍቕሪ ከይገልፁልካ ይኽእሉ እዮም፣ ፍቕሪ ዘይህቡኻ ክኾኑ ይኽእሉ እዮም። ኩሉ ግዜ ዘፍቅረና ኣካል ግን ኣሎ። ሰማያዊ ኣቦና ኩሉ ግዜ እዩ ዘፍቅረና። ንሕና ሰብ ሃይማኖት ኢና ብምሉእና። ኣምላኽ ከዓ unconditionally ከም ዘፍቅረና ብዘይ ቅድመ ኩነት፣ ንሕና ጥዑያት ስለ ዝኾና፣ ንሕና ፃድቃን ስለ ዝኾና፣ ንሕና ንፉዓት ስለ ዝኾና ዘይኮነሲ ኣምላኽ ብፍቕሪ ስለ ዝፈጠረና ኩሉ ግዜ ኣምላኽ ከም ዘፍቅረና ክንኣምን ክንክእል ኣለና። ናይ ሰባት ተወሳኺ ደኣሉ እምበር ነቲ ናይ ኣምላኽ መተካእታ ክኸውን የብሉን። እዚ ስለ ንዝንግዕ ኢና ናይ ሰብ ፍቕሪ ናይ ሰብ ገለን ኣብ ዘይተደልየ ኣንፈት ክወስደና ዝኽእል። ዘፍቅረና ኣምላኽ ከም ዘለና ኣብቲ ሃይማኖትና ኣብቲ እምነትና ክንደይ ግዜ ዝተምሃርናዮ ሓቂ እዩ። So it doesn't matter about what you do, who you are, what your sins are። ሓጢኣተኛ ዲኻ ኣይኮንካን፣ እንታይ ዓይነት ሰብ ኢኻ፣ ካበይ መፂኻ ብዘየገድስ ዘፍቅረካ ዘፍቅረኪ ኣምላኽ ከም ዘሎ ኣሚንካ ኩሉ ግዜ ፈቃር ፍጥረት ምዃንካ ክትፈልጥ ኣለካ። ብኣርኣያ ኣምላኽ ዝተሰራሕካ ሰብ ስለ ዝኾነ ዘፍቅረካ ኣምላኽ ኣለካ። እዚኣ number one ኩሉ ግዜ ነቲ mental toughness ናትና ከተዕብየልና ትኽእል እያ። ናይ ሰባት ፍቕሪ ክጎድልን ክእለን ክመፅእን ይኽእል እዩ። ናይ ሓደ constant ፍቕሪ ግን ከም ዘለና ክንኣምን ክንክእል ኣለና። Number two, always remember someone somewhere loves you and dies to be with you, but you don't know about it normally። ኣብ ገለ ክፋል ንስኻ ዘፍቅረኒ ዝግደሰለይ ሰብ የለን ንብል ኩሉ ግዜ፣ but someone ሓደ ሰብ ኣብ ሓደ ቦታ ኮይኑ ኩሉ ግዜ ንዓኻ ንዓኽን ዝግደስ ሰብ ኣሎ። ኣይንጥምቶን ኢና ግን ፀገም ወይ ኣይንፈልጦን ኢና ወይ ከም ዘሎ እውን ኣይንሓስብን ኢና። It's always like that። ንስኻ ንስኺ ከይተረዳእካ ሓደ ሰብ ብኣኻ ዝሓስብን ብኣኻ ዝግደስን ምሳኻ ክኸውን ኣዝዩ ዝምነ ሰብ ኣሎ። እዚኣ ክትፈልጥ ክትክእል ኣለካ። ልብና ክንከፍት ኣለና፣ ኣተሓሳስባና ክንከፍት ኣለና። ኩሉ ግዜ ናብ ሓደ ሰብ ጥራይ እናጠመትና ዓለም ብምልኣ ትሓልፈና። ክፍት ኣቢልና ኣብዚ ናብዚ ተጠሚትና ግን ሰናይ ነገር እውን ኣሎ ኣብ ከባቢና። For example, you have your family, your mom, your dad, your sisters, your brothers, your siblings, your friends. ኣቦኻን ኣዴኻን ኣለዉ at least ዝሓስቡልካ። ምናልባት ንጎ ንጎ ክብሉና ምስቲ ስደት ኣይንሪኦን ንኸውን፣ ግን ኩሉ ግዜ ኣቦን ኣደን ኩሉ ግዜ እዮም ዝሓስቡልካ። ብኣኻ ይሓስቡ እዮም፣ ብኣኻ ይጭነቑ እዮም። ውላድ ክርእዩ ከለዉ ብኣኻ ይሓስቡ እዮም። ካልእ ኣሕዋትካ፣ ሓውኻን ሓፍትኻን ይሓስቡልካ እዮም። Every day ክድውሉልካ ኣይክእሉን እዮም፣ ህይወት ኣለዎም፣ ግን ይሓስቡልካ እዮም። ይሓስቡልካ እዮም ብዛዕባኻ እውን። ከምኡ እውን ካልኦት ደቂ ሓቦታት፣ ደቂ ሓትኖታት፣ ቤተሰብ፣ ስድራ ቤት፣ ከምኡ ድማ መተዓብይቲ፣ የዕሩኽ፣ መሓዙት፣ እዚኣቶም እውን ብኣኻ ይሓስቡ እዮም። ሓደ ሓደ ግዜ ንሳቶም ህይወት ህሊኽዎም ላዕልን ታሕትን ክብሉ ንዓኻ ክድውሉን ደሃይካ ክሓቱን ደሃይኪ ክፈልጡን ከይክእሉ ይኽእሉ እዮም። እዚ ግን ኣየፍቅሩኻን ኣይፈትዉኻን ማለት ኣይኮነን። ብኸምኡ ክንትርጉሞ ክንክእል የብልናን። ሓንጎልና ብቐሊሉ እዩ ከምኡ ዝትርጉሞ። ኩሉ ግዜ ኔጋቲቭ ስለ ዝጽበ ካብ ነገራት ቀልጢፉ ሓንጎልና እንተዘይተኸታቲልናዮ ኩሉ ግዜ ኣብ ኣሉታዊ ነገራት ጥራይ እዩ ዝወስደና። 10 ሰባት ዋው ክብሉና ጸኒሖም ሓደስ ኣታይ ዳ ወሪድካ፣ ኣታይ ዳ ወሪድካ ተልካ ብኡ ድቃስ ለይቲ ትስእ። ነቶም 10 ብጣዕሚ ደስ ዝበሎም ነገር ገዲፍና። ስለዚ ክንጽበ ኣለና። ትሽዓተ እታ ዓይነት ገለ ኢሎምካ በቲ ሓደ ግን ዋው ክጽብቕ ዝነበረ ተኢልና ብኡ ኢና ክንሕጎስ ዘለና። ምኽንያት ክንደሊ ኣለና ንክንሕጎስ፣ ምኽንያት ክንደሊ የብልናን ክንጭነቕ። ቁጽሪ 4፣ እዚኣ እሞ እታ ዝበለጸት እያ። There is no one like you. There wasn't any and there will not be any. እንታይ ማለት እዩ እዚ? ንስኻ ወይ ንስኺ ከማኻ ወይ ከማኺ ቅድሚ ሕጂ ተፈጥረን፣ ሕጂ የለን፣ ድሕሪ ሕጂ እውን ኣይክመጽእን እዩ። ነፍሲ ወከፍ ሰብሲ ኣይተደግመን ክሳብ ሕጂ። ዝተደግመ ኮፒ ኮፒ ናቱ ዝረኸበ ሰብ ኣሎ ድዩ? ፎቶኮፒ ዝኾነ ልክዕ ንዓኻ ዝመስል ነው። ዋላ እቶም መናቱ ዝበሃሉ እውን they are not copy, they are different. ክንደይ ሚልዮናት ሰባት ሓሊፎም ኣለዉ። ክንደይ ሓደ 8 ቢልዮን ንኸውን ሰብ ኣለና። There is no copy, everyone is unique. ኩሉ ሰብሲ ፍሉይ እዩ። ስለዚ you are ብመደብ ኢኻ ፍሉይ ኮይንካ ተፈጢርካ። ሓደ ዓይነት ከማኻ ዝሰርሑ እንተዝህሉ ካልኦት ምተደጋገሙ ነይሮም። ስለዚ እዚኣ ክንፈልጥ ኣለና። You are created unique. ሰባት እንተዘይተረዲኦምካ ሓቆም እዮም ከይርድኡኻ because you are unique. ሰባት ተዘይፈሊጦምካ ሓቆም ከመይ ገይሮም ክፈልጡኻ? You are special, you are unique. ስለዚ ፍሉያት ስለ ዝኾንና ንሕና ሰባት ከየለልዩና ክእሉ እዮም ነቲ ፍሉይነት ናትና። ንሕና ጥራይ ክንፈልጥ ክንክእል ኣለና ፍሉያት ምዃንና። So there has never been and there will never be anyone like you. ከማኻ ክህሉ ኣይኮነን። እዚ ክንፈልጦ ክንክእል ኣለና። ከም ሰባት ክንመስል ንሰባት ክንደግም ኣይንጓየ። ንሳቶም እቶም ንሪኦም ዘለና ንሳቶም እውን ፍሉያት ፍጥረት እዮም። ንስኻ ኸዓ ንስኺ እውን ፍልይቲ ፍጥረት ኢኺ። በቲ ፍሉይነት ናትና ክንሕበንን ክንኮርዕን ኣለና እምበር ፍሉያት ዘይኮና ኮፒ ክንከውን ሕኽት ኣይንበል። ነቲ ኣምላኽ ፍሉይ ዝፈጠረና ደምሲስና ፎቶኮፒ ናይ ካልእ ክንከውን ለይትን መዓልትን ኣይንድከም። እቲ ዝቐለለ መንገዲ ከሎ ዝኸበደ መንገዲ ኣይንምረፅ። So you are gifted with natural and learned talents and skills to think, create, analyze and solve. ኣምላኽ ብምሉእ ጸጋታት መሊኡ ፈጢርና ኣሎ። እቲ ጸጋታት ናትና ገሊኡ ብተፈጥሮ ተዋሂብና ኣሎ፣ ገሊኡ ኸዓ ሰሪሕና ክንነጥቆ ተማሂርና ከነዕብዮ ተዋሂብና ኣሎ ጸጋታት። ስለዚ ክንሓስብ፣ ክንፈጥር፣ ክንመሚ ከምኡ ድማ ሽግር ንክንፈትሕ ፍሉይ ተኽእሎ ተዋሂብና ኣሎ ኣብ ውሽጥና። ኩሉ ግዜ ሓንቲ ግዜ እንታይ ኢሎም፣ ኣምላኽ ክፈጥር ከሎሲ ወይ ስላሴ ክፈጥሩ ከለዉሲ ናይ ሰብ ጸጋሲ እቲ ፍሉይነት ናቱሲ ኣበይ ንግበሮ ኢሎም ተማኺሮም ይበሃል። ብሂል እዩ፣ ሓቅነት ከይህልዎ ይኽእል እዩ፣ ግን ሓደ ሓቂ ስለ ዘጉልሕ እዩ። ሽዑ እንታይ ኢሎም? ትሕቲ መዓሙቕ ናይ ቀላያት ንግበሮ ኢሎም። ሽዑ ድማ ኢሎም፣ ባ ወዲ ሰብሲ መዓሙቕ ናይ ቀላያት ኣይዓግቶን እዩ፣ ኣትዩ ክረኽቦ እዩ ኢሎም። እሞ ኣበይ ደኣ ላዕሊ ላዕሊ ሰማያት እንዶ ንስቀሎ ኸዓ ኢሎም። ኣብኡ እውን ጠፈርን ገለን መንጪሩ ክረኽቦ እዩ ኢሎም። እሞ ኣበይ ደኣ ይገበር ምስ በሉ፣ እታ ዝቐለለት ግን ያ እታ ዝኸበደት ድማ ኣብ ውሽጢ ልቦም ንግበሮ። እቲ ህያብ ናቶም ኣብ ውሽጢ ልቦም፣ ደገ ደገ ኣብ ካልእ ስለ ዝደልዩ ኣብ ውሽጦም ኣይክደልዩን እዮም። መብዛሕትኦም ከዓ ክስሕትዎ እዮም ኢሎም። ብርግፅ ከዓ ኩልና ነቲ ዝተዋህበና ህያብ ኣብ ውሽጥና ዘሎ ኣይንደልዮን ኣይንረኽቦን ኢና። ብዘይብኡ ድማ ንሓልፍ ማለት እዩ ኣብዛ ዓለም። ንዑ ስለ ዘይንረክብ ህይወት ይኸብደና ኩሉ ግዜ። እምበር እቲ ህያብ ናቱ ዘለለየ ሰብ ኩሉ ግዜ ህይወት ብቐሊሉ እዩ ዝሓልፎ። ምክንያቱ ነቲ ህያቡ ከንፀባርቕ ከሎ ብቐሊሉ ክዕወት ይኽእል ማለት እዩ ኣብቲ ንሱ ክዕወተሉ ዝተፈጠረሉ ዓውዲ። ኣብቲ ክንዕወተሉ ዘይንኽእል ዓውዲ ስለ ንደክም እኮ እዩ እቲ ዓወት እውን ዝኸብደና። So እታ ኩሉ ግዜ ኣምላኽ ክፈጥረና ከሎ ንሓደ ስፐሲፊክ ዕላማ እዩ ፈጢሩና። That's why ፍሉይ ጊፍት፣ ንሓደ ፍሉይ ዕላማ ስለ ዝፈጠረና ፍሉይ ተውህቦታት ድማ ሂብና። ስለዚ እቲ ፍሉይ ተውህቦታት ናትና ኣለሊና ነቲ ዝተፈጠርናሉ ዕላማ ክንገብሮ ብግዲ ክንብገስን ክንሰርሕን ክንክእል ኣለና። ነቲ ዝተዋህበና ፀጋ ሒዝናዮ ኣይንደቅስ። ከምቲ ኣብቶም ናይ ክርስትያን ቅዱስ መፅሓፍካ እንታይ ዝብል ኣሎ? ንሰለስተ ሰባት ንሓደ ሓሙሽተ ሂብዎ፣ ንሓደ ሰለስተ ሂብዎ፣ ነቲ ሓደ ሓደ ሂብዎ ገይሹ እቲ ጎይትኦም። እቲ በዓል ሓሙሽተ ወሲዱ ሒዝዋ ላዕልን ታሕትን ኢሉ ነጊዱ ሰሪሑ 10 ገይርዋ። እቲ በዓል ሰለስተ ድማ ላዕልን ታሕትን ኢሉ ገልጠምጠም ኢሉ ሰሪሑ ርሂፁ ሽዱሽተ ገይርዋ፣ ዳብል ገይርዋ። እቲ በዓል ሓደ ግን ኦ እዚ ሰብኣይ እዚ ዓምና ሓደገኛ ሰብኣይ፣ ስለዚ እዛ ገንዘቡ ደኣ ከቐምጠሉ ከይጠፍእ ደሓር ፀገም ከየምፅኣለይ ኢሉ ሓቢእዋ ነይሩ ፀኒሑ። ምስ መፀ ሰለስቲኦም ምስ ተፀባፀቡ እቲ በዓል ሓሙሽተ ጎይታይ ሓሙሽተ ሂብካኒ ነጊደ ሰሪሐ ርሂፀ ድማ 10 ገይረያ ኢልዎ። ብጣዕሚ ፅቡቕ፣ ኣብ ውሑድ ተኣሚንካ ኢኻ እሞ ኣብ ብዙሕ ክሸመካ ኢልዎ። ናይ 10 ከተማ ሓላፊ ግበርዎ ኢሉ። ነቲ በዓል ሰለስተ ድማ ሽዱሽተ ስለ ዝገበራ ልክዕ ንዑ ድማ ነዚ ድማ ናይ ሽዱሽተ ከተማ ሓላፊ ግበርዎ ኢሉ። እቲ በዓል ሓደ መፂኡ ድማ ንስኻ ሓያል ሰብኣይ ዘይናትካ ትደሊ ዘይዘራእካዮን ዘይኮስኮስካዮን ትዓፅድ ስለ ዝኾንካ ፈሪሄ ኣቐሚጠልካ ነይረ፣ ኣቐሚጥዋ ነይሩ፣ እንካ እዚኣ ንብረትካ ሕጂ ተረከበኒ ኢልዎ። እንታይ ኢልዎ ንዑ? ውሰዱ ነታ ሓንቲ እሞ ነቲ በዓል 10 ሃብዎ። እንታይ ማለት እዩ እዚ? ነቲ ዝተዋህበና ፀጋ ዘይንጥቀመሉ እንተለና ፅባሕ ንግሆ ክንሕተተሉ ኢና። ክንጥቀመሉ ግዴታና እዩ። ክንጥቀመላ ንዕላማ ኢሉ ፈጢርና ንብል ኣለና። ንዕላማ ኢሉ ተፈጢርና ነቲ ዕላማ ንሱ ዝደለዮ ንክንበፅሕ ከዓ ህያብ ሂብና ኣሎ። ነቲ ዕላማና እንተዘይበፂሕና ነቲ ህያቡ እንተዘይተጠቂምና ተሓተትቲ ኢና ማለት እዩ። በዚያ ምስላ እዚኣ ክርስቶስ እዚኣ ምስላ እዚኣ ነቶም ሰባት ምሂርዎም። ነቲ በዓል ሓደ መንዝዕኩም ንበዓል 10 ሃብዎ፣ ንሱ ድማ ኣብ ሕርቃንን ሕርቃም ስንን ክወድቕ እዩ። ስለዚ ኩሉ ግዜ እቲ ህያብና ከነለልዮ ግዴታና ምዃኑ ክሊርሊ ብንፁር ተፃሒፉ ንርኢ ማለት እዩ። ሓምሸይቲ ድማ things happen for a reason። ሕማቕ ነገራት ከጋጥሙ ከለዉ ምኽንያት መጋጠሚ ኣለዎም ኢልና ፀኒሕና። ስለዚ እንታይ ይጠቕመና እዚ ከምኡ ኢልና ንኣምን እንተኮይና? Knowing this helps you to see beyond the difficulties of life and gives you strength to move on. ነገራት ከጋጥሙ ከለዉ ንሓደ ዕላማ ንሓደ ፅቡቕ ንፅቡቐዮም ዝብል ዘረባ ኣሎ። ሓደ ሓደ ግዜ ንሰምዖ ብጣዕሚ ፅቡቕ ዘረባ፣ ንፅቡቕና ይግበሮ፣ ንፅቡቕና እዩ እንተኢልና ተበጊስና ካብቲ ዘለናዮ ሓፍ ኢልና ንቕድሚት ናብ ፅቡቕ ክንብገስ ኢና፣ ፅቡቕ ድማ ከጋጥመና እዩ። Remember, tough situations create tougher people. Smooth seas don't make skillful sailors. ብተሪር ዝሓለፈ ሰብ ተሪር መድረኽሲ ሓያል ሰብ እዩ ዝፈጥር ይበሃል። ምክንያቱ ኣብ ብርቱዕ ማዕበል ዝኸይድ ዝነበረ ባሕረኛ እዩ ሓያል ባሕረኛ እምበር ኣብ ሰጣሕ ጎልጎል ባሕሪ ዝተምሃረ ሓያል ባሕረኛ ክኸውን ኣይክእልን እዩ። ስለዚ እቲ ገልጠምጠም ናይ ህይወት ከትረና ከሐይለና እምበር ከፍርሰና ከደንቁረና ስለ ዘይኮነ ብከምኡ ክንቅበሎ ኣለና። ሓያል መድረኽ ሓያላት ሰባት ኮይንና ክንወፅእ ስለ ዝተደልየ ጥራይ ኢልና ንውሰዶ። እታ ሳልሰይቲ ድማ as the old saying goes on, what doesn't kill you make you just stronger. Keep moving. ዘይቀትለና የሐይለና ዝበሃል ኣበሃህላ ኣሎ። ዘይቀትለካ ዘበለ ኩሉ ግዜ መሊሱ እዩ ዘሐይለካ። What doesn't kill you makes you stronger. ስለዚ ኣሚንና ዘይቀትለና ሽግር ኩሉ ከሐይለናን ከበርትዓናን ከም ዝኾነ ክንኣምን ኣለና። ናይ መወዳእታ fall quicker, learn faster. ክትወድቕ ከለኻ ምውዳቕ ኣይተርፍን እንድዩ፣ ቀልጢፍካ ውደቕ። ኣብቲ ዝወደቕካሉ ኸዓ ዓመታት ኣይትውሰድ፣ ኣዋርሕ ኣይትውሰድ። ቀልጢፍካ ተንሲኻ ተማሂርካ ቀፅል። Fall quicker, learn faster እንታይ ማለት እዩ? Failure happens to everyone. ኩሉ ሰብ እዩ ዝጋገ፣ ኩሉ ሰብ እዩ ዝወድቕ ኣብ ህይወት፣ ኩሉ ሰብ፣ everyone. But only the strong ones can get up, learn and move forward. ምውዳቕ ናይ ኩሉ ሰብ እዩ። ኩሉ ሰብ ክወድቕ እዩ። እቶም ሓያላት ግን ቀልጢፎም ርእዮም፣ ተንሲኦም፣ ተማሂሮም ሓድሽ ምዕራፍ ይጅምሩ ማለት እዩ። እዚ ድማ እቲ ዓወት ዘምጽኣካ። ዘይምውዳቕ ኣይኮነን ናብ ዓወት ዘብጽሓካ። ካብ ዓወትካ ተንሲእካ ተማሂርካ ምቕጻል እዩ ናብ ዓወት ዘብጽሓካ። እምበር ግድን ክትወድቕ ከም ዘለካ ከምኡ እዩ። ከይወደቐ ናብ ዓወት ዝበጽሕ የለን። ድሕሪ ድማ when one door closes for you, there is another one ready to open. ሓደ ማዕጾ ናይ ህይወት ክዕጾ ከሎ፣ ሓደ ሓደ ግዜ ሲ ሓደ ነገር ሲ ንዓና ቀሪብናዮ ከለና ዕጽው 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 ይብል። ብጣዕሚ ድማ ንሓርቕ፣ ተስፋ ንቖርጽ። እዚኣ ነገር ከተስተውዕሉ ክትክእሉ ኣለኩም። እዘን መዓጹ እዚአን ካብአን ዝበልጽ ማዕጾ ካልእ ስለ ዘለና ጥራይ። እቲ ጸገም ግን እንታይ እዩ? እቲ ንዓና ተቐሪቡ ዘሎ ማዕጾ ባዕሉ ይመጸናን እዩ። ባዕልና ክንከዶ ኣለና፣ ክንደልዮ ክንክእል ኣለና። ብኸመይ ክንደልዮ? እዚኣ ማዕጾ ምስ ተዓጸወትና 10 ግዜ ኣብኡ ኮይንና ኡይ ክንብል የብልናን። ካልእ ማዕጾ ክንደሊ ኣለና። በዚኣ እንተዓጽዮምና ብፍኒስትራ ድዩ ብካልእ ድዩ ካልእ መንገዲ ክንገብር ኣለና። ንሳ እንተተዓጽያ ነቲ ካልእ መንገዲ ክንደሊ፣ ነቲ ዝተባህለና ማዕጾ ክንረኽቦ ኢና። ጠጠው እንተዘይኢልና እቲ ንዓና ዝተባህለ ክንረኽቦን ክንጥቀመሉን እያ። ስለዚ ኩሉ ግዜ ማዕጾ ናይ ህይወት፣ ሓደ ማዕጾ ተዓጽዩኒ ማለት ህይወትካ ተዓጽዩ ኣይኮነን። ካልእ ማዕጾ ኣሎ። ንዕኡ ግን ክትደልዮ ክትክእል ኣለካ። ባዕሉ ይመጸልካን እዩ። ህይወት ብኸምኡ እያ ዲዛይን ኮይና። ባዕሉ ኣይመጽን እዩ ነገራት። ባዕልና ክንብገስ ከለና ግን ሕውስ ይብለና ማለት እዩ። ናይ መወዳእታ ድማ don't compare yourself to others but yourself። ሓደ ካብቲ ቀንዲ ጭንቀት ዝፈጥር ንሰብ፣ ሰባት ነፍሶም ምስ ካልኦት ከወዳድርዋ ከለዉ። ስለዚ ነፍስና ምስ ነፍስና ጥራይ ኢና ከነወዳድራ ዘለና፣ ምስ ሕሉፍና፣ ምስቲ ክንኮኖ ዝግብኣና ጥራይ ኢና ተወዳዲርና ከምዚ ኮይነ ኢና ክንብል ዘለና እምበር ምስ ማንም ሰብ ክንወዳደርን ምስኡ ክንገናዘብን፣ እሱ ከምዚ ገይሩ ኣነ ከምዘይገበርኩ፣ ንሶም ከምዚ ገይሮም ኣነ ብዘይበጻሕኩ ዝብል ዘጨንቕ ምኽንያት ክህልወና ኣይግባእን። እምበኣር ካብዚኣ ትምህርቲ ቁሩብ ቀሲምና፣ ሓንጎልና ኣሐይልና፣ ንዝገጥመና ሽግር ረማሲስና ክንከይድ እዩ እቲ ዕላማ። ምኽንያቱ ኣብዚ ግዜ እዚ ሓያላት ተዘይኮይንና ጽንኩር መድረኽ እዩ ዘለና። ብፍላይ ንዓና ንኤርትራውያን ኣብ ጽንኩር መድረኽ ኢና ዘለና። ልዕሊ ማንም ብውሽጥና ሓይሊ የድልየና ኣሎ። ነቲ ዘለና ጸገማት ገጢምና ንኽንዕወት ሕልፍ ዝበለ ሓይልን ምስትውዓልን የድልየና ኣሎ። ናይ ደገ ሓይሊ ጥራይ ዘይኮነስ እውን ኣድላይ እንድዩ፣ ናይ ውሽጢ ሓይሊ፣ ናይ ኣተሓሳስባ ሓይሊ ክህልወና ክኽእል ኣለዎ። ምኽንያቱ ዘለናዮ ኣጋጣሚታት ናይ ህይወት ብዘይ ስድራ፣ ብዘይ ሓው፣ ብዘይ ሓፍቲ ኣብ ዝተፈላለየ፣ ኣብ ልዕሊኡ ድማ እቲ ኣደራዕ ኣብ ዓድና ዘሎ ኣብ ሓንጎልና እናተመላለሰ ብዙሕ ግዜ ሓያል መድረኽ ፈጢሩና ስለ ዘሎ ሓያላት ክንከውን ክንክእል ኣለና። ብኡ ክንለምስ፣ ብኡ ታሕቲ ክንወድቕ ዘይኮናስ ሓፍ ኢልና ንላዕሊ ገጽና ክንከይድ ክንብገስ ኣለና። እቶም መጀመርያ ኣብዚ ናትና ናይ ቻነል ትመጹ ዘለኹም፣ ሽመይ ጆርጆ ይበሃል። ኣብዚ ቻነል እዚ ኣተሓሳስባና ነዕብየሉ፣ ካብ ሕማቕ ልምድታት ንእለየሉ፣ ኣዝዩ ሃናጽን ጽቡቕን ዝበልናዮ መንገዲ ናይ ህይወት ንመሃረሉን ንርእየሉን፣ ልዕሊ ማንም ድማ ብቁጠባ፣ ብፋይናንስ፣ ብቢዝነስ ንዓብየሉ፣ እቲ መንገድታት ንፈልጠሉ ቻነል እዩ። ብዙሕ ትሕዝቶ እውን ኣለኒ ናብዞም ዝበልኩዎን ኣርእስቲ ክምህረናን ከዕብየናን ዝኽእል። ብርግጽ ብዙሓት ሰባት እውን ከም ዝዓብዩ ዘለዉ ህያው ምስክርነት ኣብቲ ኮሜንት ትርእይዎ ኣለኹም። ስለዚ መጺኹም ተጠቀሙሉ፣ ተመሃሩ፣ ዕበዩ። ብሓደ ድማ ብሉጽ ሕብረተሰብ ክንነድቕ ከም ዝከኣል ድሮ ክንሪኦ ጀሚርና ኣለና እቲ ቀዳማይ ውጽኢቱ። እቶም ሳብስክራይብ ዘይገበርኩም ኣብ ጂድራር ሳብስክራይብ ጌርኩም ብዙሕ ትሕዝቶ ኣለና ኣብኡ ክትርእዩ ትኽእሉ። እቶም ኣነስ ውሽጢ ኣትየ ክመሃርን ክምዕብልን ይደሊ እየ ትብሉ ድማ ፕራይቨት ክላስ ኣለኒ። ሶ ኣብ ፌስቡክ ኣብ ጆርጆ ድራር ኣቲኹም ሽምኩምን ትቕመጡሉ ሃገርን ክትመሃርዎ ትደልዩ እንድሕር ሓቢርኩምኒ ቀስ ኢለ መልሲ ክህበኩም እየ። ከምኡ እውን ኣብ ኢሜይል ማለት እዩ። እቶም ወትሩ ነዚ ትሕዝቶ ሰሚዕኩም ተቐቢልኩም ከተተግብሮ ትፍትኑ ዘለኹም ዋላ ከቢድ ተኾነ፣ very good, that's what we need። ሰሚዕና ምኻድ ዘይኮነ ናብ ተግባር ክንልውጦ ክንፍትን ከለና ኣብኡ እዩ ዘሎ እቲ ዝድለ ዘሎ ዓወት እምበር ብምስማዕ ጥራይሲ እኹል ኣይኮነን። ስለዚ እቶም ትብገሱ ዘለኹም ብጣዕሚ ንፉዓት፣ ኣጆና ኩልና። ኣነ እውን ንዓኹም እኳ ይምህረኩም ተለኹ ንባዕለይ እውን ቀጻሊ ከተግብሮ እየ ዝፍትን። ኩሉ ግዜ ኣይዕወትን እየ፣ ግን ኣይተዓወትኩን ኢለ ኸዓ ኣብኡ ይተርፍን እየ፣ ተንስየ ይምርሽ ንቕድሚት ማለት እዩ ከማኹም። ስለዚ እቶም ወትሩ እናረኣኹም ኮሜንት ትገብሩ ክብረት ይሃበለይ፣ ላይክ ን ሼር ትገብሩ እውን ከምኡ የቐንየለይ ድሕሪ ምባል ናይ ሎሚ ትምህርቲ ኣብዚ ተወዲኣ ኣላ። ኣብ ካልእ ትምህርቲ ኣብ ሓፂር ግዜ ክሳብ ንራኸብ ደሓን ኩኑ። ቻው።